ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 13 ታሕሳስ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ፣ ብቐንዲ ነጥብታቱ ድማ እፍልም። ኤርትራ ብታሽዓይ ዋዕላ መራሕቲ ውድብ ሃገራት ኣፍሪቃ፣ ካሪብያንን ፓሲፊክን ተሳቲፋ። ኣብ ንኡስ ዞባ ሓጋዝ ብቕዓት ትምህርትን ተሳትፎን ንምርግጋጽ ብውህደት ክስራሕ ጻውዒት ቀሪቡ። ኣብ ዝተፈላለያ ሃገራት ዝነብሩ ኤርትራውያን ንስድራ ስውኣት ደገፍ ገይሮም። ኤውሮጳዊ ሕብረት ኣብ ልዕሊ ሩስያ ኣጽኒዕዎ ዘሎ እገዳታት ክናዋሕ ወሲኑ። ፕሬዚደንት ትራምፕ ኣብ መንጎ ሃገሩን ቻይናን ንግዳዊ ስምምዕ ክብጻሕ ከም እተቓረበ ሓቢሩ። ሩስያ፣ ቱርክን ኢራንን ኣብ ሶርያ ንዝግበር ዘይሕጋዊ ምትእትታው ተቓዊመን። ኤርትራ ብ9ን 10ን ታሕሳስ ኣብ ናይሮቢ ኬንያ ኣብ ዝተቓንዐ ታሽዓይ ዋዕላ መራሕቲ ውድብ ሃገራት ኣፍሪቃ፣ ካሪብያንን ፓሲፊክን ተሳቲፋ። ንዝበጽሓና ሓበሬታ ሊድያ ተኽለማርያም ከተቕርቦ እያ። ኣብቲ ዋዕላ ብኣምባሳደር ኣብ ኬንያ ኣቶ በየነ ርእሶም ዝተመርሐን ቀዳማይ ጸሓፊ ኤምባሲ ኣብ ብራስለስ ኣቶ ሚካኤል ተስፋይ ዝርከቦን ልኡኽ ኤርትራ ተሳቲፉ። ታሽዓይ ዋዕላ መራሕቲ ውድብ ሃገራት ኣፍሪቃ፣ ካሪብያንን ፓሲፊክን ኣብ ሳዕቤናት ክሊማዊ ለውጢ፣ ምዕሩይ ምሕደራ፣ ሰላምን ጸጥታን፣ ምምካት ግብረ ሽበራ፣ ምሕደራ ጸጋታት ባሕሪ፣ ከምኡ እውን ንጡፍ ሓድሕዳዊ ንግዲ ኣብ መንጎ ኣባል ሃገራት ኣብ ዝብሉ ዛዕባታት ዘተ ኣካይዱን ሓበራዊ መግለጺ ኣውጺኡን። ብዘይካዚ እቲ ውድብ ዝምረሓሉ መትከላትን ዓንቀጻትን ዝሓዘ ብስምምዕ ጆርጅ ታውን ዝፍለጥ ውዕል ንመበል 21 ክፍለ ዘመን ብዘንጸባርቕን ኣብ ዓለምና ዘሎ ፖለቲካውን ቁጠባውን ምዕባለታት ምልውዋጥ ሚዛንን ኣብ ግምት ዘእተወ ምምሕያሻትን ክለሳን ብምጽዳቕ ካብ 2016 ዘካየዶም ስርሓት ገምጊሞም። ኣምባሳደር በየነ ርእሶም ኣብ ዘስምዖ መደረ፣ ንኣገዳስነት ሽርክነታዊ ጽምዶ ብምጥቃስ፣ ኤርትራ ኣብ መንጎ ኣባል ሃገራት ንዝህሉ ናይ ምሕዝነትን ሽርክነትን ዝተሰረተ ንጥፈታት ልዑል ተገዳስነትን ጠመተን ከም ዘለዋ ብምጥቃስ፣ መርገጺኣ ኣብ ህንጸት ሃገርን ቁጠባዊ ምዕባለን ዘነጽር መግለጺ ኣቕሪቦም። ኣምባሳደር በየነ ኣስዒቡ፣ ን3 ዓመታት ፕረዚደንት ባይቶ መራሕቲ ኣባል ሃገራት ውድብ ሃገራት ኣፍሪቃ፣ ካሪብያንን ፓሲፊክን ኮይኑ ንዝተመርጸ ፕረዚደንት ሪፓብሊክ ኬንያ ኡሁሩ ኬንያታን ንሓድሽ ዋና ጸሓፊ እቲ ውድብ ኣምባሳደር ጊዮርጊስ ፒቶ ቺኮቲን ዮሃና ድሕሪ ምባል፣ ኣባል ሃገራት ተሳትፎአን ብምሕያል ዓመታዊ ናይ ኣባልነት ክፍሊት ኣብ ግዜኡ ከማልኣ ጸዊዑ። ኣቐዲሙ እውን ካብ 6 ክሳብ 8 ታሕሳስ ኣኼባ ቤት ምኽሪ ሚኒስተራት ውድብ ሃገራት ኣፍሪቃ፣ ካሪብያንን ፓሲፊክን ተኻይዱ ነይሩ። ኣብ ቤልጅዩም ዝመደበሩን ኣብ 1975 ዝተመስረተን ውድብ ሃገራት ኣፍሪቃ፣ ካሪብያንን ፓሲፊክን 79 ሃገራት ዝሓቁፍ ውድብ እዩ። ኣብ ሓጋዝ ብቕዓት ትምህርትን ተሳትፎ ኣብ መኣዲ ትምህርትን ንምርግጋጽ ብውህደት ክስራሕ ዝምልከቶም ኣካላት ኣብ ዝተረኽብሉ ኣኼባ ጻውዒት ቀሪቡ። ወኪል ኤሪና ሰመረ እዮብ ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ኣብ መስርሕ ምምሃርን ምስትምሃርን ዝረኣዩ ጸገማት ኣለሊኻ ብቕዓት ትምህርትን ተሳትፎን ንምርግጋጽ ብውህደት ክስራሕ፣ ተራ ኣመሓደርቲ ከባቢታት፣ መምህራንን ዝምልከቶም ኣካላትን ክዓዝዝ ጸሓፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል ጸዊዑ። ብ9 ታሕሳስ ኣብ ሓጋዝ ኣብ ዝተኻየደ ኣመሓደርቲ 15 ምምሕዳራት ከባቢ፣ ወከልቲ መምህራንን ካልኦት ዝምልከቶም ኣካላትን ዝተሳተፍዎ ርክብ፣ ወኪል ቤት ጽሕፈት ትምህርቲ ኣብ ንኡስ ዞባ ሓጋዝ መምህር እድሪስ ዓብዱ ኣብ ዘቕረቦ ጸብጻብ፣ ተሳትፎ ኣብ መኣዲ ትምህርቲ ከምቲ ዝድለ ከም ዘይኮነ ብምጥቃስ፣ ኣብ ምጅማር ዓመተ ትምህርቲ ዝረአ ምድንጓያት እውን ፍታሕ ከም ዘድልዮ ሓቢሩ። ሱፐርቫይዘራት ብወገኖም ኣብ ኣጀማምራ ትምህርቲ ዝረአ ምድንጓያት፣ ኩነታት ተምሃሮን ደረጃ ብቕዓቶምን፣ ዝነበሩ ብድሆታት፣ ኩነታት ዓቕምን ዋሕድን መምህራን፣ ዋሕዲ መምሃሪ ክፍልታት፣ ሸለልትነት ወለዲ፣ ዘይምጥርናፍ ዓድታት፣ ተራ መሻርኽትን ምምሕዳራትን፣ ብመንጽር ክብጻሕ ዝነበሮ ሸቶታትን ካልእን ዘተኮረ ጸብጻባት ከቕርቡ እንከለዉ፣ ተሳተፍቲ ብዘካየድዎ ሰፊሕ ምይይጥ ኣብ ናይ ሓባር መረዳእታ በጺሖም። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ዑስማን ድማ፣ ኣብቲ ንኡስ ዞባ ዘሎ ብልጫታት ዓቂብካ፣ ንመስርሕ ምምሃርን ምስትምሃርን ብኣሉታ ንዝጸሉ ረቋሒታት ቅልጡፍ ፍታሕ ክግበረሎም ብምዝኽኻር፣ ሜዳ ስፖርትን ዝተበላሸወ ናውቲ ጸሓያዊ ጸዓትን ምስ ዝምልከቶም ኣካላት ብምትሕብባር ክስራሕን ክጽገንን ምዃኑ ገሊጻ። ኣብ ንኡስ ዞባ ሓጋዝ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 34 ኣብያተ ትምህርቲ፣ ከምኡውን ኣብ ግቡእ ዕድሚኦም ትምህርቲ ዘይጀመሩ ቆልዑ ተቐቢለን ዘምህራ ሰለስተ ትካላት ክህልዋ እንከለዋ፣ ብሓፈሻ ኣስታት 13,000 ተምሃሮ ትምህርቶም ይከታተሉ ኣለዉ። ኣብ ንኡስ ዞባ ሎጎ ዓንሰባ ንጽህና ኣከባቢ ብምውሓስ ተመሓላለፍቲ ሕማማት ንምክልኻል ብዝሰላሰል ዘሎ ኣድማዒ ዕማም፣ ዓድታት ደቂ ዘርኡ፣ ዓዲ ሓንስ ደብርን ኣኽየትን ሙሉእ ተጠቃምነት ዓይኒ ምድሪ ከም ዝኣወጃ ወኪል ኤሪና ሓቢሩ። ሓላፊ ማእከል ጥዕና መቐርካ ነርስ መብራህቱ የማነ፣ እቲ ተረኺቡ ዘሎ ዓወት ውጽኢት ኣቐዲሙ ዝተኻየደ ጎስጓሳት ምዃኑ ብምሕባር፣ ምምሕዳርን ሓይሊ ዕማምን ንኡስ ዞባ ዘርእይዎ ዘለዉ ዕቱብ ኣተሓሕዛ ኣብ ዓወት ናይቲ መደብ ዓቢ ኣስተዋጽኦ ይገብር ከም ዘሎ ገሊጹ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ከባብያዊ ጥዕና ኣቶ ዓብዱ ያዕቆብ ብወገኑ፣ ብጉድለት ጽሬት ዝመጹ ሕማማትን ሳዕቤናቶምን ዝምልከት መብርሂ ድሕሪ ምሃብ፣ ዓድታት ዝወስድኦ ዘለዋ ስጉምታት ነዚ ዝገትእ ስለ ዝኾነ ብሰፊሑ ክትግበር ተላብዩ። ዳይሬክተር ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ሓየሎም ኪዳነ ድማ፣ ብሰንኪ ዘይንጹህ ኣከባቢ ኣብቲ ዞባ ዝረአ ዝነበረ ሕማማት ንምግታእ፣ ነፍሲ ወከፍ ስድራ ቤት ክሳብ ቀዳማይ ርብዒ ዓመት 2020 ዓይኒ ምድሪ ክትሰርሕ ጸዊዑ። ነበርቲ ናይተን ዓድታት ከኣ እቲ መደብ ኣብ ምውሓስ ጥዕናኦም ኣዝዩ ሓጋዚ ምዃኑ ብምእማን ከም ዘተግብርዎ ብምሕባር፣ ብግቡእ ክሕዝዎን ክጥቀምሉን ምዃኖም ኣረጋጊጾም። ኣብ ዓዲ ጣልያን፣ ኣሜሪካን ጀርመንን ዝነብሩ ኤርትራውያን ንስድራ ስዉኣት ዝውዕል 35,257 ዩሮ፣ 1,900 ዶላር ኣሜሪካን 30,000 ናቕፋን ደገፍ ገይሮም። ብመሰረት ሓበሬታ ሚኒስትሪ ዕዮን ማሕበራዊ ድሕነትን፣ ኣብ ኢጣልያ ኤርትራዊ ማሕበረ ኮማት ኣብ ሚላኖ፣ ቦሎኛ፣ ፓርማን ቬሮናን 21,201 ዩሮ፣ ማሕበረ ኮማት ኤርትራውያን ኣብ ሮማ፣ ፊሬንዘ፣ ናፖሊ፣ ካታንያ፣ ባርን ፒዛን ድማ 10,756 ዩሮ፣ ከምኡውን ቤተ ክርስቲያን ቅዱስ ገብርኤል ኣብ ፖርትላንድ ኦሪጎን ኣሜሪካ 1,900 ዶላር ኣሜሪካ ንመሰሰኒ ማዕከን ሕድሪ ሰማእታት ኣበርኪቶም። ብዘይካዚ ማሕበረኮም ኤርትራውያን ኣብ ወረዳ ኤስሊንገን ጀርመን ን13 ስድራ ስውኣት ንክልተ ዓመት ንምንባይ ዝወሰዶ ተበግሶ ድሕሪ ምፍጻም፣ ተወሰኽቲ 10 ስድራ ስውኣት ንምንባይ 3,300 ዩሮ፣ ማሕበረኮም ኤርትራውያን ነበርቲ ጀርመን ድማ 13 ስድራ ቤት ስውኣት ንክልተ ዓመት ድሕሪ ምንባይ፣ ከም መቐጸልታኡ ሰለስተ ስድራ ቤት ስውኣት ንምንባይ 30,000 ናቕፋ ኣታዊ ከም ዝገበሩ እቲ ካብ ሚኒስትሪ ዕዮን ማሕበራዊ ድሕነትን ዝተረኽበ ሓበሬታ የነጽር። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። መራሕቲ ኣባል ሃገራት ኤውሮጳዊ ሕብረት ካብ 2014 ኣብ ልዕሊ ሩስያ ጸኒዑ ዘሎ እገዳታት ብሽዱሽተ ኣዋርሕ ክናዋሕ ትማል 12 ታሕሳስ ኣብ ዘካየዱ ኣኼባ ወሲኖም። እቶም መራሕቲ ኣብ ከተማ ብራስለስ ቤልጅዩም ኣብ ዘካየዱ ኣኼባ እዮም ነቲ ብጉዳይ ዩክሬን ኣብ ልዕሊ ሩስያ ዝጸንዐ እገዳታት ክሳብ ወርሒ ሓምለ 2020 ክጸንዕ ኣብ ስምምዕ በጺሖም። እቲ ዝመጽእ ወርሒ ጥሪ ከብቅዕ ዝነበሮ እገዳ ንጽላታት ጸዓት፣ መሸጣን ፍርያትን ወተሃደራዊ ንዋት ከምኡውን ፋይናንስ ዕላማ ዝገበረ ምዃኑ ይፍለጥ። እንተኾነ ግን መራሕቲ ሩስያን ዩክሬንን ኣብ ዝሓለፈ 9 ታሕሳስ ብመንጎኝነት ፈረንሳን ጀርመንን ኣብ ፓሪስ ኣብ ዘካየድዎ ቀጥታዊ ርክብ ነቲ ኣብ መንጎ ክልቲአን ሃገራት ተፈጢሩ ዘሎ ፖለቲካውን ወተሃደራዊ ምትፍናን ብሰላማዊ ፖለቲካዊ መዳይ ክፈትሕዎ ከም እተሰማምዑ እዩ ዝግለጽ ዘሎ። በዚ ድማ ምንዋሕቲ እገዳታት ነቲ ክብጻሕ ዝድለ ስምምዕ ከይዘርጎ ከም ዘስግእ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ኣብ መንጎ ኣሜሪካን ቻይናን ተፈጢሩ ዘሎ ንግዳዊ ምትፍናን መዕለቢ ንኽረክብ ፋልማይ ስጉም ምዃኑ ዝተገልጸ ንግዳዊ ስምምዕ ክብጻሕ ተቓሪቡ ከም ዘሎ ፕሬዚደንት ኣሜሪካ ዶናልድ ትራምፕ ብመገዲ ናይ ውልቃዊ ናይ ትዊተር ገጻቱ ሓቢሩ። ፕሬዚደንት ትራምፕ ኣብ ዝለጠፎ ሓበሬታ፣ ቻይና እቲ ስምምዕ ክብጻሕ ድሌት ከም ዘለዋ፣ ድሌት ኣሜሪካ እውን ተመጣጣኒ ምዃኑ እዩ ገሊጹ። ፕሬዚደንት ትራምፕ ምስ ንግዳውያን ኣማኸርቱ ተኸታታሊ ርክብ ከካይድ ምቕናዩ ዘጋውሓ ማዕከናት ዜና ኣሜሪካ ብወገነን፣ እቲ ኣብ መንጎ ወከልቲ ክልቲአን ሃገራት ተኸታታሊ ርክብ ክካየደሉ ዝጸንሐ ቀዳማይ መድረኽ ንግዳዊ ስምምዕ ብኽታም ክረጋገጽ ተቓሪቡ ከም ዘሎ እየን ሓቢረን ዘለዋ። በዚ ምኽንያት ኣብ ኣህጉራዊ ቁጠባዊ ምንቅስቓስ ዕቤት ከም እተመዝገበ ይግለጽ ኣሎ። ብመሰረት ጸብጻባት፣ እቲ ኣብ መንጎ ክልቲኤን ሃገራት ተበጺሑ ዘሎ ቀዳማይ መድረኽ ንግዳዊ ስምምዕ፣ ኣሜሪካ ኣብ ልዕሊ 350 ቢልዮን ዶላር ዝግመት እታው ንብረት ቻይና ከተጽንዖ ወጢና ንዝጸንሐት ክሳብ 25 ሚእታዊት ዝበጽሕ ወሰኽ ቀረጽ ብፍርቂ ከተጉድሎ፣ ቻይና ድማ ኣምሳያኡ ኣብ ዝመጽእ ዓመት ኣስታት 50 ቢልዮን ዶላር ዝዋግኡ ሕርሻዊ ፍርያት ኣሜሪካ ክትዕድግ ዝብል ይርከቦም። እንተኾነ ግን፣ እዚ ፈላሚ ስምምዕ ነቲ ንክልቲኤን ሃገራት ኣብዚ ንኻልኣይ ዓመቱ ቀጺሉ ዘሎ ንግዳዊ ምትፍናን ኣእትይወን ዘሎ ቀንዲ ፍልልያት ዝምልስ ስለ ዘይኮነ፣ እቲ ምትፍናን ኣብ 2020 ናብ ሓድሽ መድረኽ ከይዓርግ ዘስግእ ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ምምሕዳር ፕረዚደንት ትራምፕ ዕቃበ ኣእምሮኣዊ ዋኒን ኣሜሪካውያን ትካላት ክረጋገጽ፣ ዓማጺ ክብል ዝጠቐሶ ንግዳዊ ንጥፈታት ቻይናውያን ትካላት ከብቅዕ፣ ከምኡውን ዘይግቡእ ድጎማ መንግስቲ ቻይና ንብሕታውያን ትካላት ገደብ ክግበረሉን ዝብልን ካልእን ዝብል ክስታት እዩ ከቕርብ ጸኒሑ። ቻይና ብወገና ተመጣጣኒ ኣብ ልዕሊ ዝበለቶ እታው ንብረት ኣሜሪካ ወሰኽ ቀረጽ ምውሳና ይፍለጥ። እቲ ንግዳዊ ምትፍናን ንቁጠባ ክልቲኤን ሃገራት ብኸቢድ ብኣሉታ ክጸልዎ እንከሎ፣ ቀንዲ ንግዳውያን መሻርኽተን ዝነበራ ሃገራት ድማ ካልእ ዕዳጋታት ከናድያን ሓድሽ ንግዳዊ ስምምዕ ክኽትማን ከም እተገደዳ ይግለጽ። ሩስያ፣ ቱርክን ኢራንን ብስም ቃልሲ ኣንጻር ሽበራ ኣብ ሶርያ ንዝግበር ዘይሕጋዊ ምትእትታው ከም ዝቃወማ ሓቢረን። እተን ሃገራት ነዚ ዝገለጻ ብ10ን 11ን ታሕሳስ ኣብ ካዛኺስታን ኣብ ዘካየድኦ መበል 14 ዙርያ ስሉሳዊ ርክብ እዩ። ሰለስቲኤን ሃገራት ኣብቲ ወከልቲ መንግስቲ ሶርያን ተቓወምቲ ወገናትን ዝተረኽብሉ ኣጋጣሚ ኣብ ዘውጽኦ ሓባራዊ ጋዜጣዊ መግለጺ፣ ሽበራውያን ካብ ሶርያ ንምጥፋእ ምትሕግጋዘን ከሐይላ፣ ከምኡውን ልኡላውነትን ሃገራዊ ሓድነትን ሶርያ ንምውሓስ ክጽዕራ ምዃነን ኣረጋጊጸን። ብዘይካዚ፣ ብዘይሕጋዊ መንገዲ ኣብ ሶርያ ብምእታው ንጸጋታት እታ ሃገር ብሓፈሻ፣ ነዳዲ ድማ ብፍላይ ንምምዝማዝ ንዝግበር ምንቅስቓስ ከም ዝቃወማ ሓቢረን። ሰራዊታ ካብ ሰሜናዊ ሸነኽ ሶርያ ዝሰሓበት ኣሜሪካ፣ ንዒላታት ነዳዲ ኣብ ምሕላው ዝነጥፉ ውሑዳት ከም እተትርፍ ዝጠቐሱ ጸብጻባት፣ ዕላምኡ ጸጋታት ነዳዲ ንምቁጽጻር ክኸውን ከም ዝኽእል ይእምቱ። ሩስያ፣ ቱርክን ኢራንን ብተወሳኺ መበል 15 ዙርያ ስሉሳዊ ርክብ ኣብ ወርሒ መጋቢት 2020 ኣብ ካዛኺስታን ከካይዳ ኣብ ምርድዳእ በጺሐን ኣለዋ። ሰለስቲኤን ሃገራት ካብ 2017 ብጉዳይ ሶርያ ክዝትያ ከም ዝጸንሓን እወታዊ ውጽኢት ከም ዝረኸባሉን እየን ዝገልጻ። ይኹን እምበር፣ 8 ዓመታት ኣቑጺሩ ዘሎ ቅልውላው ሶርያ ንምዕራፍ ዝካየድ ዘሎ ኣህጉራውን ዞባውን ጻዕርታት ዛጊት ዝኾነ ውጽኢት ከም ዘይተረኽቦ እዮም ነቲ ኩነታት ብቐረባ ዝከታተሉ ወገናት ዝጠቕሱ። ኣሜሪካ ምስ ጉጅለ ጣሊባን ናይ ኣፍጋኒስታን ዳግማይ ኣበጊሳቶ ዝጸንሐት ዝርርብ፣ እቲ ጉጅለ ኣብ ልዕሊ መዓስከር ሰራዊት ኣሜሪካ ድሕሪ ዘካየዶ መጥቃዕቲ ንግዚኡ ከተወንዝፎ ከም ዝወሰነት ኣፍሊጣ። ፍሉይ ልኡኽ ኣሜሪካ ኣብ ጉዳይ ኣፍጋኒስታን ኣምባሳደር ዛልማይ ኻሊልዛድ ሎሚ 13 ታሕሳስ ኣብ ዝሃቦ መግለጺ፣ በቲ ኣብ ከባቢ ከተማ ካቡል ኣብ ልዕሊ ዝርከብ መዓስከር ኣሜሪካ ዝተፈጸመን ጣሊባን ሙሉእ ሓላፍነት ዝወሰደሉን መጥቃዕቲ ቦምብ ብውሕዱ ክልተ በርጌስ ከም እተቐትሉን ልዕሊ 70 ከም ዝቖሰሉን ሓቢሩ። እቲ ኣሜሪካዊ ዲፕሎማሰኛ ኣብ መግለጺኡ ብዛዕባ እቲ ጉዳይ ምስ ወከልቲ ጣሊባን ከም እተዘራረበ ብምጥቃስ፣ እቲ ዳግማይ ተበጋጊሱ ዝነበረ ዝርርብ ንግዚኡ ክውንዘፍ ተወሲኑ ከም ዘሎ ኣፍሊጡ። ምምሕዳር ፕረዚደንት ትራምፕ ነቲ ን18 ዓመታት ዝቐጸለ ግጭት ኣፍጋኒስታን ሰላማዊ ፖለቲካዊ መዓልቦ ንምርካብ ኣበጊስዎ ዝነበረ ዲፕሎማስያዊ ጻዕሪ፣ ኣብ ዝሓለፈ ወርሒ መስከረም ኣብ ከተማ ካቡል ድሕሪ ዝተኻየደ ሽበራዊ መጥቃዕቲ፣ ፕረዚደንት ትራምፕ ብቕጽበት ከቋርጽ ትእዛዝ ምምሕልላፉ ይዝከር። ፕረዚደንት ትራምፕ ኣብ ዝሓለፈ ወርሒ ሕዳር ኣብ ኣፍጋኒስታን ኣብ ዘካየዶ ሃንደበታዊ ምብጻሕ፣ እቲ ዝርርብ ዳግማይ ክበጋገስ ምዃኑ ድሕሪ ምግላጹ፣ ወከልቲ ክልቲኦም ወገናት ካብ ምፍላም ናይዚ ሰሙን ኣብ ከተማ ኣደውሓ ቀጠር ርክብ ከካይዱ ከም ዝጀመሩ ይፍለጥ። ኣብቲ ዝርርብ ዝተሳተፉ ወከልቲ ጣሊባን ኣብ ዝሃብዎ መግለጺ፣ እቲ ዝርርብ ጽቡቕ ገስጋስ ኣመዝጊቡ ከም ዘሎ እዮም ሓቢሮም ዘለዉ። እቲ ዝርርብ ነቲ ንዝሓለፈ ኣስታት 20 ዓመታት ዝቐጸለን ህይወት ልዕሊ 10,000 ኣፍጋናውያንን 2,400 ኣባላት ሰራዊት ኣሜሪካን ዝቐዘፈን ግጭት ኣፍጋኒስታን ሰላማዊ ፖለቲካዊ መዓልቦ ንምርካብ ካብ ዝተኻየዱ ፈተነታት እቲ ልዑል ተስፋ ተነቢሩሉ ዘሎ ምዃኑ እዩ ዝግለጽ። ኣብ ቀዳማይ ርክብ ዝተበጽሐ ስምምዕ፣ ኣሜሪካ ልዕሊ ፍርቂ ካብቲ ኣብ ኣፍጋኒስታን ኣስፊራቶ ዘላ 13,000 ሰራዊት ከተውጽእ፣ ጣሊባን ድማ ዘካየዶ መጥቃዕትታት ከቋርጽ ዝብል ይርከቦ። ምምሕዳር ፕረዚደንት ዶናልድ ትራምፕ ንመንገዲ ኣየርን ኢንዱስትሪ መጓዓዝያ ባሕርን ኢራን ዕላማ ዝገበረ ሓድሽ እገዳ ኣጽኒዑ። እቶም ብ11 ታሕሳስ ዝተኣገዱ ትካላት ኣብ ምወላ ግብረ ሽበራውያን ክነጥፉ ከም ዝጸንሑ እዩ ሚኒስትሪ ጉዳያት ወጻኢ ኣሜሪካ ዝወቅስ። እዚ ሓድሽ እገዳ ኣብ ቁጠባ ኢራን ተወሳኺ ጸቕጢ ክፈጥር ከም ዝኽእል ክኢላታት እቲ ዓውዲ ይእምቱ። ንሰደድ ነዳዲ ኢራን ናብ ደረጃ ዜሮ ከውርዶ ምዃኑ ክገልጽ ዝጸንሐ ምምሕዳር ፕረዚደንት ትራምፕ፣ ኣቐዲሙ ኣብ ልዕሊ እታ ሃገር ብዘጽንዖ እገዳታት ኣብ ቁጠባኣ ከቢድ ሃስያ ከም ዝገበረ ጸብጻባት ይጠቕሱ። ኣሜሪካን ኢራንን ኣብ ዝሓለፈ ቀረባ መዓልታት መስርሕ ምልውዋጥ እሱራት ከም ዘካየዳ ዝፍለጥ ኮይኑ፣ እቲ ስጉምቲ ኣብ ምምሕያሽ ዲፕሎማስያዊ ዝምድነአን እወታዊ ተራ ክጻወት ከም ዝኽእል እዩ ክግለጽ ጸኒሑ። እንተኾነ ግን፣ እዚ ንመጓዓዝያ ኣየርን ባሕርን ዕላማ ዝገበረ ሓድሽ እገዳ ንዝምድነአን መሊሱ ከም ዘኽርሮ ተዓዘብቲ ይእምቱ። እስራኤል ኣብ ውሽጢ ሓደ ዓመት ዘይመልእ ግዜ ሳልሳይ ሓፈሻዊ ባይታዊ ምርጫ ከም እተካይድ ምዃና ማዕከናት ዜና ሓቢረን። ኣብ ዝሓለፈ ካልኣይ ምርጫ ዝለዓለ ድምጺ ዝረኸባ ክልተ ዓበይቲ ሰልፍታት ብሓባር ወይ ድማ ምስ ካልኦት ንኣሽቱ ሰልፍታት ተላፊነን መንግስቲ ከቑማ ዝተዋህበን ናይ ግዜ ገደብ ብ11 ታሕሳስ ብምብቅዑ፣ እታ ሃገር ኣብ ውሽጢ ሓደ ዓመት ንሳልሳይ ግዜ ምርጫ ከተካይድ ከም እትግደድ ተፈሊጡ ኣሎ። ዓበይቲ ሰልፍታት እስራኤል ብሓባር ይኹን ምስ ካልኦት ንኣሽቱ ሰልፍታት ልፍንቲ ብምምስራት ከቑምኦ ዝኽእላ ዝነበራ መንግስቲ፣ ኣብታ ሃገር ክኽሰት ንዝኽእል ፖለቲካዊ ቅልውላው ኣብ ምውጋድ ልዑል ተራ ከም ዝነበሮ ተንተንቲ ፖለቲካ እቲ ከባቢ ይገልጹ። ኣብ እስራኤል ብተደጋጋሚ ዝካየድ ዘሎ ዓብላሊ ዓወት ዘይተረኽቦም ምርጫታት፣ ንፖለቲካውን ቁጠባውን ርግኣት እታ ሃገር ብኣሉታ ይጸልዎ ከም ዘለዉ እቶም ተንተንቲ ብተወሳኺ የረድኡ። ብ12 ታሕሳስ ነፈርቲ ኣብ እትስከም ዓባይ መርከብ ሩስያ ብዘጋጠመ ባርዕ ሓዊ ሰብኣዊ ክሳራ ወሪዱ ክኸውን ከም ዝኽእል ተኣሚቱ። ጠንቂ ናይቲ ኣብታ ኣድሚራል ኩዝኔትሶቭ ዝተሰምየት መርከብ ዝተኸስተ ሓደጋ ዛጊት ኣይተነጸረን። እቲ ሓደጋ ኣብ ወደብ ሙርማንስክ ኣብ ጽገና ኣብ ዝነበረትሉ እዋን ከም ዘጋጠማ ዝሕብሩ ሰብ መዚ ሩስያ፣ ኣብ እዋን እቲ ሓደጋ ልዕሊ 400 ሰባት ኣብታ መርከብ ከም ዝነበሩ ገሊጾም። ኣብ 1985 ዝተሰርሐት ኣድሚራል ኩዝኔትሶቭ ካብ 1997 ኣብ ጽገና ከም ዘላ ጸብጻባት ይሕብሩ። እቲ ክስተት ኣብ ሓይሊ ባሕሪ ሩስያ ሻቕሎት ክፈጥር ከም ዝኽእል ብኣግኡ ተኣሚቱ ኣሎ። ብ11 ታሕሳስ ንኣህጉራዊ መዓርፎ ነፈርቲ ከተማ ባቕዳድ ዕላማ ዝገበረ ምንባሩ ዝተገልጸ መጥቃዕቲ ሮኬት ከም እተኻየደ ማዕከናት ዜና ኣቃሊሐን። በቲ መጥቃዕቲ ኣብ ልዕሊ ህይወት ሰብ ዝወረደ ጉድኣት እኳ እንተዘየለ፣ ጸጥታ ናይቲ መዓርፎ ነፈርቲ ከም ዘንቆልቆለ ናይ ቀረባ ተዓዘብቲ ይሕብሩ። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት ከም ዘየለ፣ እንተኾነ ግን ምስቲ ኣብዚ እዋን እዚ ኣብ መላእ ዒራቕ ዝካየድ ዘሎ ህዝባዊ ናዕቢ ምትሕሓዝ ከይሃለዎ ከም ዘይተርፍ ይእመት። ዝሓለፈ ሰሙን ኣብ ከተማ ባቕዳድ ኣብ ዝርከብ ሰራዊት ኣሜሪካ ዓስኪሩሉ ኣብ ዘሎ መደበር ሓይሊ ኣየር መጥቃዕቲ ሮኬት ከም እተኻየደ ይዝከር። ኣብ ዒራቕ ዝቕጽል ዘሎ ህዝባዊ ናዕቢ ብዘይካ ጠለባት ምውሓስ ማሕበረ ቁጠባዊ ናብራ፣ ኣብታ ሃገር ዓስኪሩ ዘሎ ሰራዊት ኣሜሪካ ክወጽእ ዝብል ዝርከቦ ፖለቲካዊ ሕቶታት ከም ዘለዎ እውን ይሕበር። በቲ ንኣስታት ክልተ ኣዋርሕ ዝቐጸለ ህዝባዊ ናዕቢ ልዕሊ 300 ሰባት ከም እተቐትሉን ኣስታት 14,000 ከም ዝቖሰሉን ጸብጻባት ይገልጹ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም።